እንደገና ኣብ ገዛ ንጸንሓሉ ጊዜ እዩ እዚ ንጥዕና እዩ እዚ ንጥዕናኹም እዩ እዚ ንጥዕናና እዩ ንረሓሓቕ ንኸውን ግናኸ ኣብዚ ጉዳይ ኩላህና ሓቢርና ኢና ዘለና ብናይ ሓለዋ ጥዕና ዝወሃብ ምኽሪ ኩላህና እንተ ተኸቲልና እንተ ሓሚምና ኣብ ገዛ ብምጽናሕ ምሳና ምስ ዘይነብሩ ካልኦት ሰባት 1.5 ሜትሮ ዝኸውን ተረሓሒቕና ምጽናሕ ኣብ ገዛ ክትወፁ እንተ ኮይንኩም ማስኬራ መሸፈኒ ገጽ ክትገብሩ ኣለኩም ብዙሕ ግዜ ብተደጋጋሚ ኢድና ምሕጻብ ክንስዕል ወይ ከዓ እንጭሹ ክንብል እንከለና ኣብ ውሽጢ ኹርና ኢድና ምግባር ማእከላይ ዝኾነ ሕማም ምልክት ጥራይ ወላ እንተሃሊና መርመራ ምግባር ድሕሪኡ ንኮቪድ-19 ክንስዕሮ ንኽእል ከምኡውን ኩሉ ሰብ ደሓን ንኽኸውን ካብ ሆስፒታል ወፃኢ ኮይኑ ንኽጸንሕ ይገብር እዚ ንጥዕናይ እዩ እዚ ንጥዕናኹም እዩ እዚ ንጥዕናና እዩ ነዚ ሓቢርና ክንገብር ንኽእል ኢና